ሰላም ክቡራት ኣሕዋት፣ ከመይ ኣለኹም? ኣብ ሙሉእ ዓለም ትርከቡ ብምልእኹም ከመይ ኣለኹም? ሰላም ክትብሉ ሰናይ ትንቢተይ እዩ። ብሩኽ ጾም ኣፈጺሙ ናብ ብሩኽ ፋሲጋ የጸንብረና። ብምልእኹም ሰላም ንዓኹም። ኣነ ምስ ክለልኩም ሓብትኹም ኣባዲት እየ። ብምቕጻል ሓንቲ ንእሽቶ ደርፊ ሰሪሕና ኣለና፣ ማለት ቅድሚ ሕጂ ሰሪሕና ነርና። ጓል መስቀለይ ትብል ደርፊ ሰሪሕና ነርና ማለት እዩ። ሕጂ ኸኣ እንደገና ካብኣ ተመሳሳሊት ባህላዊት ኮይና ኣብ ቀረባ ግዜ ክንዝርግሕ ኢና። ስጋብ ሽዑ ድማ ብሓንሳብ ተጸቢና ሸር፣ ሳብስክራይብ፣ ላይክ፣ ናትኩም ሓሳባት ከኣ ክንጽበ ኢና ማለት እዩ። ሰላም ንዓኹም። ሰላም ሰላም ክቡራት ተኸታተልትና ኣብ ሙሉእ ዓለም ዘለኹም፣ ሰላምን ጥዕናን ንዓኹም ይኹን። ኣብ ዝሓለፈ ገለ ኣዋርሓት ብድምፃዊት ኣባዲት ጸጋይ ጓል መስቀለ ትብል ሓንቲ ባህላዊት ስራሕ ሰሪሕና ነይርና። ሕጂ ድማ ከምኣ ተመሳሳሊት ሓዳሽ ደርፊ ኣውፂእና ኣብ ቀረባ ግዜ ክንዝርግሐልኩም ኢና። ባህሊ ዓድና ትብል ሓዳሽ ቻነል ከፊትና ስለ ዘለና ኣብታ ቻነልና ኣቲኹም ላይክ፣ ሳብስክራይብ፣ ተሃናፂ ዝኾነ ርእይቶኹም ድማ ኣብኡ ክትገድፉልና ብትሕትና ንሕብር። ምሳኹም ዝጸናሕኩ ሓፍትኹም ዮሃና ጸጋይ። የቐንየለይ ክቡራት ተኸታተልትና። ኣብ ባህሊ ዓድና ቻነል ዩቱብ ብምእታው ሳብስክራይብ፣ ላይክ፣ ሸር። ባህሊ ዓድና።